سلام زخبركم تخاتاتلت لب ولد زانتا نغستي قنياتكم سلام زعسلو نيرو خون داتا تسفخو نابنايلو مزغزل كفال كبلكم نغستي 107 كفال توساخي تزعابين كتمهارون زلكا سبئنتكان سبعونتكان كتسرح لك لوكاس عمونغو طالقا كاتودلي ريتشارد جن عدل هابون انتتي بزعبا سرحي كونه سلطاني انت خوينو اي تسكف بفقادي انت زي كوينو بقديتا كتكأن زخل سبيلن ولا ون شارلوت حاد السب نخصوقو انت تقديدا عقمين مستناي كامبانيز فولتو مستيرن ابقمت اتيخا نعاي كم زي تسوقوني رقص انياي ريتشارد تزاريبو مسودن مدو والون بقط تعاصو لتئزا شارلوت نخكتل دلاي زبحال يبلون ليزا نت ريتشارد مس لوكاس كزاراربو صنح قالات بدحري قرب دحريلا كتسمعو صنحت تزاراريبم كم زودو مسارغاغصت نابو قريبا مدبكو امي جماريو اي ترينو انديخا قدنك امبر زكو امان مجمرا غزي امن عالم لخ مدرخ ترايلو اغاطاميو اب عالم لخ مدرخ مستاف انتي مالتيو ريتشارد بوشتون نبس حاتتان ملسلان جنك انتي حتو دليو جيكي ابغصاتهم ناي اما مسلي اسنيوم كتساتف مخانا مسل طفو دي كونتنيا درو ايميلا بملخت ملي زلو اذن تكالات اب لعل اما زل على رئسه امانت كحدراس تجددا اب لعل ناي جيكي نتناي مكسيكو سرحتو موعوعي مصر ايو ايو نزي فاشن ناي اسيا افاشن سمين امريكا كساب حجي لعل تقبالنتكم زهلو يا غيراتو زلا ليزان ريتشارد اندحر وحدات قالات ملوواطوم نكاليتات تطماميتوم نابت بيت كريستيان كاتو نقلو نخاتو اب افيت بيت كريستيان مسبصحو حدا سبعين حان سبيتن شغار الناس سحابو كعلولو رايوم افال ماي ريتشارد اي تقدسلومن امونغو علالوم سم حدا سب كالعلوم سمعوم جن ابز نبرو درقه كنديز اكل غنزب يم هيبومخا كغرمكي كمزيام زبولو لغاسات ري فلطني نغابي فرقت زبولن مس نغوركو عينك حاسي ابت مدرخ كونيلو حاليخو نخودات سماميو غابي از سبزي من مخان هاندبت نريتشارد تزبلو اما فاشن شو ان رايت نخسنيات مدي بلا زلو موديليو ام مدرخ ناما هو غنصوا تماخيرو مالو مالت ديو بوشتن حسب ابغصو ناي شقلوت سمعيت تنبه انت دا اما افال ماين عالم لخ مدرخ تساتفا ابقن مهزبي ام مدرخ وديقه دارغا كاب سماينا مريت زودقتيو دغيمانت درجه نختبصحو دارغا زي حسابيو سلامنتايو از موديل ما انت گنزب كبل نمصا اما خصلم توسينو رديو ات مخنيات بسنكب زي اندستري زولو بحليو اب لعل دق نستيو موديلات زلو تحزا كام ناي دق تبعتيو موديلات فليز بلاي دق تبعتيو نزمويا كم كالاي مويوم وي كم منصبارق هيوتيوم زحسبو حيدات انت زي كوينو دارغا كلهم ابزل على درجه اي بصحنيو بزيبو افاشن شو بمستافم زخفلو غنزب كام ناي دق نستيو زوحاديو كم غابز امسل موديلات ابزل على مدرخ ناي زرخبو عدلات ازي صبيبيو حدا ود تبعتاي موديل نحنت موديل كم زغبر عصفتات نايت ام مدرخ ترايخا تخفولو كنكفلك اينا انت تباهيلو نخاب زولو دارغا تخلو ازيو صبيبيو اغاطامو كوينو نعلال نايتوم كلتا ليزا يسمعتون ريتشارد دحندي خدا هانده بتفزيزكا ليزا حتتتو ريتشارد نخاليتا سق دحر مبال اكن ملس كالو حتو حتتا مستر روبرت مصيلو حقي هو ابتوشت كوفيلو مريت نخجمر يصبالو انت يدخا خوينكا ليزا
ነቲ ናብ ኣዳራሽ ከምርሕ ዝጀመረ ሪቻርድ ሓተተቶ። ኤሪክ ጸሊም ባድላ ገይሩ ኣብ ሓደ ኩርናዕ ኣብ መንጎ ተዓዘብቲ ኮፍ ኢሉ ነበረ። ኣብ መንጎቶም ኣገደስቲ ሰባት ናይዚ ፋሽን ሾው ኢንዳስትሪ። ዋላ ደኣ መን ምዃኑ ኣየለልይዎ እንተኾነ ብሰንኪቲ ንጉስ ዝመስል ትርኢቱን ዘይድፈር መንፈሱን ቀሊል ሰብ ዘይምዃኑ ኣይተጠራጠሩን። ሪቻርድ ኣብ ማዕዲ ነተን ኣብ ማሃንቀው ኢለን ጽብያ ዝነበረ ኣዒንቲ ኤሪክ ኣለለየን። ግዜ ከይቀተለ ናብኡ ከይዱ ደኒኑ ሕሹኽ በሎ። ገጽ ኤሪክ ወትሩ ኩሩዕን ዘይድፈርን እዩ። ንሕሹኽታ ሪቻርድ ምሰምዐ ግን ኣዒንቱ ከም ናይ ኣሞራ ንጸልማት ዝጨዳ በላሕቲ መሰላ። ነቲ ሰብኣይ ረኺብካ ብዘየገድስ ዋጋ መደቡ ከም ዘቋርጾ ግበሮ። ተጸዊጉ ተዛረበ። ድሕሪ መደብ ምውዱእ ግን ከመይ ጌርና ገንዘብና ንመልሶ ክንሪኦ ኢና። ሪቻርድ ንሓሳብ ኤሪክ ተረድኦ። ኣብዛ ግዜ እዚኣ እንትርፊ ገንዘብ ካልእ ሓይሊ ሃልይዎ ፍታሕ ከምጽእ ዝኽእል ህያው ክህሉ ዘሎ ተኽእሎ ዳርጋ ዘይሕሰብ እዩ። ዋላ ደኣ መደብ ኣብ ምጅማር ይኹን ገንዘብ ተሎ በሰማይ መገድ ኣሎ ከም ዝበሃል እዩ ሓይሉ። ጋቢ እቲ ናይ መወዳእታ ካርታ ቻርሎት እዩ። ዋላ ደኣ እቲ ብዙሕ ዝተኸፍለ ጋዜጠኛ ሓሳብ ልቦም ኣየስምረሎም ንኣማ ክብሉ ግን ኩሉ ክገብሩ እዮም። ናይ ዓለም ለኻዊ መድረኽ ናይ ፋሽን ሾው ስለ ዝሃብኩ ክስ ከምዚ ንጽቡቕ ዝሓሰብኩ ጥራሕ መስለክ ኸይህሉ። ቻርሎት ከምዚ ምስ ኣማ ፊት ንፊት ዛረብ ዘላ ብውሽጣ ተዛረበት። ደኒና ናብታ ኣብ ኢዳ ተኣሲራ ዝነበረት ሰዓት ብንዕቐት እውን ጠመተት። ንኣማ ሓደ ነገር ክትምህራ ምሒር ህርፋን ኣለዋ። እንተ ደኣ ናብ ዝለዓለ ናይ ዓለም ለኸ ሞዴል ክትሰቕላ ትኽእል ኮይና ንኽተውድቓ እውን ዝቐለለ ምዃኑ ክትረድኣ እዩ። ንእሽቶ ጥራሕ ንጸብህ ኣብ መንጎ ናይ ጄኬ ፋሽን ሾው ምርኢት ሕፍረት ክጉልብበክ እየ። መደብ ዝጅምረሉ ሰዓት ጢን እናበለ ኣኸለ። ኤሪክ ኣብ መድረኽ እንታይ ከጋጥም ክእል ተገዲስሉ ይፈልጥን እዩ። ሎሚ ግን እቲ ጋጣም ንኣማ ዝሓወሰ ብምዃኑ ተሻቕለ። ነቲ ኣብ እዝኑ ዝነበረት ጥረ ደጋጊሙ ተንከፋ። እዚ ምንቅስቓስ ክሻቕል ከሎ ዘዘውትሮ ልምዲ እዩ። ምርኢት ጄኬ ብዙሕ ዜማ ተሰኒዩ ብወግዕ ተጀመረ። እተን ክኸፍትኦ ተመርጻ ክልተ ሞዴል ሓዲአን ብየማናይ ሸነኽ ሓዲአን ብጸጋማይ ሸነኽ ናብ መድረኽ ተቐልቀላ። ድሕሪ ገለ ደቓይቕ ሪቻርድ ናብ ኤሪክ ተመልሰ። ብምልክት እቲ ጸጋም ከም ዝተፈትሐ ሓበሮ። ዋላ ደኣ ሪቻርድ እቲ ጉዳይ ከም ዝተፈትሐ የረጋግጸሉ፣ ኤሪክ ግን መሊኡ ኣይተረጋግአን። ንኣማ ክትጥንቀቕ ከም ዘለዎ ሓቢርኩም ማዶ? ሊዛ ረኺባታ ዳ ይረኸበታን ርግጸኛ ኣይኮንኩን። ኤሪክ ድሕሪ መልሲ ሉክ ምስምዑ ካብ ምዝራብ ስቕታ መረጸ። እቲ ክገብሮ ዝኽእል ገይርዎ እዩ። እንተ ደኣ ላዕልን ታሕትን ኢሉ ናብታ ኣብ ድሕሪ መድረኽ ዘሎ መጸበዪ ከይዱ ረኺቡ ሓቢርዋ ምናልባት ልዕሊ መኽሰቡ ክሳርኡ ዝዓቢ ጽልዋ ክፈጥረላ ክእል እዩ። ዝኾነ ሽግር ምስ ኣጋጥምኣ ብጥበብ ከም ተሓልፎ ኣብ ልዕሊኣ ዘይጽንቀቕ እምነት ኣለኒ። ሪቻርድ ተዛረበን ቀጸለን። ብዘይብኡ ካብታ ፋልማይ ንጋቢ ዝረኸበትሉ ሰዓት ኣካይድኡ ደስ ስለ ዘይበላ ብጥንቃቕያ ትከታተሎ ዘላ። ኤሪክ ነቶም ካብ ልሳን ሪቻርድ ዝወፁ ዝነበሩ ቃላት ኣቕለበሎምን። ኣዒንቱ ህይወት ከም ዘለዎን ንኸመስክራ እንተዘይኮይነን ወርሕሪሕ ዝብላ ነይረን የስተውዕላስ ኣይነበራን። በዓልቲ ቤተይ ሽግራ ክንዝደቐቐ ይድቀቕ ንኽሕግዛ ዝገበርኩ ይግበር ካብ ምሽቓል ዓዲ ዝውዕል ኣይመስልን። ብውሽጡ ሓሰበ። ካብ ምሽቓል ክናገፍ እንተኾይኑ ናብ ካምፓኒኡ ኣምፂኡ ሙሉእ ብምሉእ ኣብ ራዳሩ ክእትዋ ኣለዎ። ድሕሪ ናይ ጄኬ ምርኢት እቲ ናይ ዓለም ለኻዊት ሞዴል ምዃን ሕልማ ዓብዪ ገስጋስ እዩ ከርኢ። ኤሪክ ንብቕዓታን ጻዕራን ኣብ ግምት ኣትዩ ኣብ ዓለም ለኻዊ ደረጃ ተፈላጥነታን ክሃብብ ግዜ ከም ዘይወስደላ ይተኣማመን እዩ። ስለዚ
ብመንጽሩ አብራዳሩ ንኽእትዋ ዘለዎ ተኽእሎ ይዓብየሉሎ ማለት እዩ። አማ ናብ መድረኽ ተኣትወሉ ተርታ ኣብ መወዳእታ መበል 23 እዩ ነይሩ። ኤሪክ ናብ መእተውቲ ቤተ ክርስቲያን እንክጥምትን ናይ ካሜራ ማሕታን ድምፅን ክሰምዕ ሓደ ኮነ። ሰዓታ ምስ ኣኸለ ማዕረክ እንደ ተሻቂሉን ተጨኒቕላን ከም ዘሎ ተረድኦ። ብፍርሒ ዝኣክል ነብስኻ ዝሑ ኣብ ምባል ንኻልኦት እምበር ንዕኡ ዝምልከት ይመስሎ ይነበረን። ሎሚ ግን ከምዚ ኣካሉ ብርሃፅ ዝጠስጠሰ ኮይኑ ተሰምዖ። ምጩውተይ ብውሽጡ ሓሰበን ቀጸለን። ኣጆኺ በርትዒ ነዚ ደረጃ ንኽትበጽሕዮ ክንደይ ማሕለኻታት ይኽሰጊርኪ። ሎሚ ግን ኣብ ማእኸል መድረኽ ክትወድቂ የብልክን። ብሰንኪኺ ንኸይሓፍር ተሰኪፈ ይኮንኩን። እንታይ ዳ ርእሰ ተኣማንነትኪ ከይትንከፍ እሞ ተቢዕኺ ትትንስእሉ ግዜ ከይነውሓኪ ስለ ዝፈራሕኹ እየ። ኣይጸንሐን። ኣብ ውሽጢ እቲ ቤተ ክርስቲያን ድሙቕ ጨብጨባ ምስ ዝተፈላለየ ናይ ተሕጓስ ውጫጨ ተሰንዩ ተሰምዐ። ኤሪክን ሪቻርድን ንኣማን ጋብን ናብ መድረኽ ክኣትዉ ረኣይዎም። ኣማ ቪዛ ዓይነቱ ጸሊም ንታሕቲ ዝወረደ ኣብ ጉስማት ጸሊም ዕምበባ ዝተኣልሞ ጀለብያ ጌራ ነበረት። ግርማኣን ክዳናን ተሳንዮም ካብ ኣካላታ ሙቕ መንፈስ ዘንጸባርቑ ዘለዉ መሰሉ። ዋው ብጣዕሚ ጽብቕቲ። ኤሪክ ብውሽጢ ሓሰበ። ቅልቅል ምስ በለት ብጽባቕያ ነቲ ኣብ ከባቢኣ ዝነበረ ናይ ዝኾነ ጽባቐ ኣህሰሰቶ። መልክዓ ንኹሉ ኣብቲ ክፍሊ ዝነበረ መሰጠ። ኣብ ልቢ ነፍሲ ወከፍቲ ዓዛቢ ዓብዪ ጦብላሕቲ ኣሕደረት። ብቐሊሉ ትርሳዕ ሰብ ኣይኮነትን። እንተ ኤሪክን ሪቻርድን ግን ዘይከም ካልኦት ዝያዳ ሻቕሎት ዓብሊልዎም ነበረ። ብዝያዳ ሻቕሎቶም ዝነደረ እቲ ወዲ ተባዕታይ ሞዴል ናብ ኣማ ጽግዕ ምስ በለዩ። እዚ ኣሜሪካዊት ሞዴል መን ትበሃል? ንመጀመርያ ግዜ ዝርያ ዘለኹ ከም ናይዚ ኣሽኻኽር ጋር ርየ ፈልጥኒ። እዎ ኣደይ ትሞት ኣታ ዝያዳ መልኣኽ ብኣካላ እንድያ ናይ ብሓቂ መህነን ዝኾነት ፍጥረት እያ። ኣማ ብሚእታዊት ርእሰ ተኣማንነት ብጭብጨባን ዝተፈላለዩ ርእይቶታትን ተሰንያ ኣሳጉማ ሰገን ትስጉም ነበረት። ብኩሉ ነገራ እታን ፋሽን ሾው ኢላ ዝተፈጥረት ሰብ ምዃና ብግብሪ ኣርኣየት። ነቲ ተኸዲናቶ ዝነበረት ፀረ እከይ ዝመስል ክዳን ጉቡእ መልእኽቱ ከም ዘሕልፍ ጌራ ኣንጸባራቕቶ። ተዓዘብቲ ተሲኦም ንጭብጨቦኦም መሊሶም ኣድመቕዎ። ሻቕሎት ናይ ኤሪክን ሪቻርድን ኣይተቐንጠጠን። ጋቢ እቲ ዝነበረ ጭብጨባ ንዕኡ ከም ዘይምልከታ ኣይተመሰጠሉን። ኣማን ካልእ ትኸውን ሰሪቓ ንኤሪክ ምስ ጠሞተቶ ኣዒንቶም ተጋጨዋ። ስለቲ ናይ ኩሉ ግዜ ቃል ዘይብሉ ተግባራዊ ሓገዙ ኣብታ ካልእት ብዓይና ኣመስገነቶ። ሓሳባት ንምልውዋጥ ቃላት ኣይድልዮምን እዩ። ንተዓዘብቲ ድሕሪ ሰሓቢ ክምስታ ክምስ ምባላ ኣይጸንሕትን ክምስትኣ ናብ ምስቲ ናይቲ ክዳን ዲዛይን ዝሳነ ክምስታ ቀየረቶ። ሃንደበት ኣማን ጋብን ቦታ ዝቀያየሩሉ ደቂቓ ኸለ። እናተቀያየሩ ሻቕሎት ኤሪክን ሪቻርድን ጥርዚ በጽሐ። እንተኾነ ግን ዘይከምፍርሖም ጋብ ዝኾነ ሕማቕ ናይ ምግባር ድላይ ዘለዎ ኣይመሰለን። ናብቲ መእተው ናይ መድረኽ ንበይኑ ኣምርሐን ንመድረኽ ሕቆ ሂብዎ ካብ ዓይነት ዓዘብቲ ተኸወለን። ኣማ ካብቲ ሓደ ጫፍ ናብ ማእከል ምስ ተመልሰት ናብቲ ዓዘብቲ ገጻ እናጠመተት ምንቅስቓስ ኣቋሪፃ ኣብ ዝነበረቶ ደው በለት። ተዓዘብቲ ነቲ ክተሪኦ ጸንሕቲ ብሉፅ ገጸ ባህርን ምንቅስቓሳታን ነዋሕቲ ሽኮሪናታት መሓውራን ኣብ ርእሶም ከም ቪድዮ ደጋገምዎ። ኣብ ዝሓፀረ ግዜ ደጊሞም ንኽርእይዋ እውን ተመነዩ። ኣብቲ ምርኢት ብዙሓት ናይ ፋሽን ኢንዳስትሪ ትካላት ተሳቲፈን እየን። ኣድናቆተን ክሓብኦ ኣይከኣላን። ኣብ ዝሓፀረ ግዜ ካብተን ኣለዋ ዝበሃላ ብሉፃት ሞዴል ናይ ዓለምና ከም ትኸውን እውን ኣይተጠራጠራን። ዲዛይነር ናብ ማእኸል መፂኡ ድሕርን ተዓዘብቲ ምምስጋን ብኣጻብዕቱ ንኣጻብዕቲ ኣማሒዙ ኣሰኒዋ ካብቲ መድረኽ ክወፅእ ጀመረ። ኩሉ ሰብ ደጊሙ ካብ ኮፍ መበሊኡ ተሲኡ ከንጨብጭበላ ጀመረ። ኣማ ቅድሚ ካብ መድረኽ ምእላያ ናብ ድሕሪት ናብ ኤሪክ ዝነበሮ ኩርናዕ ብናይ ፍቕሪ ኣጠማምታ ጠመተት። በኣኺ ኩሉ ግዜ ምስ ኮራዓኹ እየ። ኤሪክ ኣማ ምስ ጠመተቶ ከናፈሩ ብዘይ ቃላት አንቀሳቂሱ ወደሳ። ኣማ ነቲ ክሞልቃ ዝደልየ ንብዓትን ነቲ ከድኪ
ኣብ ሕቕፉ ተጠምጠመ ዝብል ስምዒትን ብሓይሊ ዓገሰቶ። ቻርሎት ኣፍ ልባ ነፊሕያ ንዘሕፍር ዜና ኣማ ኣብ ቤት ጽሕፈታ ኮይና ትጽበ ነይራ። መልእኽቲ መጺዋ ምስ ከፈተቶ ግን እቲ ጉዳይ ዘይከም ትጽቢታ ይጸኒሑ። ናይ ኣማ ዘደንቕ ብቕዓትያ ተዓዚባ ከም ንግስቲ ብተዓዘብቲ ክትንካባ ኸቢያ ሪኣታ። ኣካየድቲ ናይቲ መደብ ወናኒት ዝበለጸ መንፈስ ናይ መድረኽ ኢሎም እዮም ሰይሞማ። ቻርሎት ሞባይል ኣልዒላ ናብ ማናጀር ጋቢ ደው ኢላ ስለምንታይ ከም ስምምዖም ዘይገበሩ ሓተተቶ። ሚእትን ካብ ሚእቲ ዝበሃል ነገር ከም ዘየለ ነጊረክ ነይረ 50-50 ኢለኪ። ማናጀር ብዘይ ዝኾነ ስክፍታ መለሰላ። ጨምላቕ! ቻርሎት ድሕሪ ጸርፊ ኣብ እዝኑ ዓጽያ ብሕርቃን ዝኣክል ነቲ ኣብ ቅድሚኣ ዝነበረ ቢኬር ዋይን ኣልዒላ ጨለጠቶ። ኩሉ ግዜ ሎሚ ዝተዓዊተላ ኣብ ዝብለሉ መዋፅኦ ጥራሕ ዘይኮነ እትረክብ መሊሱ ህቡብነታ ዝዓቢ። ብዙሓት ኣካየድቲ ስራሕ ናይ ፋሽን ኢንዱስትሪ ተደኒቖምላ ኣለዉ። ኣብ ዝሓፀረ ግዜ ህቡብነታ ዓቢ ሓንቲ ካብ ዝበለፃ ሞዴላት ናይ ዓለምና ክትከውን እያ። ኣነ ከዓ ብሰንክታ መልጋስ ኣብያ ዘላ ዜና ለይትን መዓልትን ይዋረድ ኣለኹ። ምስ ነብሳ ብውሽጣ ወጨጨት። ኣማ ሜክኣፕ ኣልጊሳ ድሕሪ ሓፂር ቃለ ምሕተት ካብቲ ቤተ ክርስቲያን ምስ ሪቻርድ ወፀት። ኤሪክ ካብቲ ቤተ ክርስቲያን ክትወፅእ ምስ ረኣያ ቀረቦምን ሒዙዋ ተመርቀፈን። ናይ ሄርቪዥን ጋዜጠኛ ካይል ደድሕሪኦም ሰዓበ። እንተኾነ ብሰንክቲ ናይታ መኪና ንውሽጢ ዘየርኢ ቤትሮ ስእሊ ክስእሎም ኣይከኣለን። ተስፋ ከይቆረፀ ግን ኣብ ሓደ ኬላ ዘለዎ ገዛውቲ ደድሕሪኦም በፀሐ። ክንኡ ከይስዕቦም ዕድል ኣይገበረን። በቶም ዋርድያ ተመልሰ ከይፈተወ ቁሩብ ንድሕሪት ተመሊሱ ነቲ ከባቢ ብዒንቱ ፈተሾን ሓንቲ ድሓን ዝኾነት ተሓቢኡ ክጽብየላ ዝኽእል ቦታ ረኣየን። ኤሪክ ንኣማ ብኢዳ ሒዙ ናብ ገዛ ድሕሪ ምእታዎም ብቐጥታ ናብ ቀዳማይ ደርቢ መደቀሲ ክፍሎም ሒዙዋ ኣተወ። ብዛዕባ ማዕጾ ከይተገደሰ ናብ መንደቓት ፀጊዑ ከናፍሮም ኣላገበን። ሙሉእ ምሸት ምስቲ ንኽስዕመክን ክሓፍክን ክብሸኒ ዘምስየ ስምዒተየ ክቃልስ ኣምስየ እናተዛረበ ንጃኬቱ ኣውፂኡ ናብ ምድሪ ቤት ደርበዮ። ኣማ ኣብ መንደቕ ተፀጊዓ ብክሳዱ ስሒባ ደጊማ ሰዓመቶ። ኩሉ ግዜ ኣብ ጎና ክህሉ እያ ትደልዮ። ኣብ ዝደለየቶ ግዜ ደጋጊማ ክትስዕሞ። ከናፍሮም ክሳብ ትንፋስ ዝሓፅሮም ዕሙር ስዕመት ተሰዓዓማ። ሃንደበት ናይ ዝተቐደ ክዳን ድምፂ ተሰምዐ። ኤሪክ እዩ ስምዒቱ ምቁፅፃር ሲኢንዎ ከይተረድኦ ንኽዳና ቀዲድዎ። ኣማ ግዲኣ ናብ ዓራት ደፊኣ ኣውደቐቶ። ኣብ ልዕሊኡ ተሰቒላ ንመላጎሙ ካምችኡ ክትበትኮ ፈተነት። ኤሪክ ንሕፅረት ዓቕማሪኡ ኣብ ምብታኾም ሓገዛ። ድሕሪዚ ነቲ ኣቋሪፆሞ ዝፀንሑ ስዕመት ረስኒ ቆርበት ሓዊሶም ቀጸልዎ። ብሰንኪ ሓጎስ ዘንቀሎ ረስኒ ውንኦም ምስኦም ኣይነበረን። ኣብ ከባቢኦም ዝኾነ እንተዝፍጸም ኣይመስተውዓሉሉን ኣይምተረድኦምን። ድሕሪ ናብ ውንኦም ምምላሶም ዝኾነ ዝረአ በሰላ መሳሊ ኣብ ኣካላ ንኸይህሉ ብዓይንቱ ንኣካላ ኮሊሉ ኣረጋገጸ። ኣማ ርእሳ ኣብ ኣፍ ልቡኣ ተረኣሰቶ። እቲ ፍሶ መንፈስ ኤሪክ ሓጎስ ሰኒቑ ብመገዲ ሰራውሩ ናብ ሙሉእ ኣካሉ እናተባፅሐ ርፍታ ተሰሚዕዎ ዓይኑ ዓመቶ። ደኺምኩ ዶ? ሓተታ ዝያዳይ ንስኻ ከም ዝደኸምካ ርግፀኛ እየ ክምስ እናበለት መለሰትሉ። ዝሑል ሰሓቕ እናሰሓቐ ንፀጉራ ናብ ድሕሪ እዝና ጠርኒፉ ሓቢሮም ንኽሕፀቡ መሪሒዋ ካብ ዓራት ተስአ። ሓቢሮም ናብ ባዞ ናይ ሻወር ምስ ኣተው ኣማ ርእሳ ኣብ ኣፍ ልቢ ኤሪካ ተርእሳ ንቕርበቶም ተዓሚታ ኣስተማቐረቶ። ሊዛ ረኺባ ተዛሪባትክ ነይራ ዶ? ሓተታ ድሕሪ ንኻልኢታት ምጽቃጣ መለሰትሉ። እወ እንተኾነ ግን
ولا أنت زي تنقرن كوم نخجبر عدل مهابكون نيره لاچو حلالي خيو بمنباري أم مدرخ زخونه نقر نخجبر يمتعامل نيرو امبار سلازي أم مدرخ مسليه حق زي نبره إريك بوشت حسبه أما زرب قصلت كم زمسلني نعاي عنكيفو نخيودقن زي كونه نبعلو سقوم تسحيتو نخيودقيو تشاعيلو نيرو إريك كمسيلو أب جنبارا سعما كصاب حجي حدا زي حبركو خنقرالو إريك تزاربه شارلوت نريتشارد ماناجرك كم مخان دو بيلاتولا أما كاب أفلو بوتسيات أمتوتو انت هلكا ما عسدوا بيلاتو قدم مدب ناي فاشن شو مجمارو ليزامس أبالات إيجورلن إنها تزاربت سمعتو إنها تزاربه كابت بازو محتصب نبس وطيو نبسو بشقوا معنا أنكيتسو إيدو سديد كابت بازو نخطوات نأما حقزا أما تخيلانا بعراتهم كده تسفاناي مقرات إنها ترأيها كوف بلد مس ريتشارد ناي نوح جزيه ليلاي باللومن انتخونا أبتن مساعد سنحلن أوانات كل زخلويو بنتصهن حقيزوا كساب ناي نوح محازا أكوينو زسمعي كوينو سلازي محازا أك قفع انكتريو دس أي بلانيو ريتشارد كابتو سوغة بزيكا إيريك كال إمانا جراك خوون زخل سبزولو كوينو أي تسمعان انتاي تحسب اللغي إيريك حتتا ولا ماناجرين اي مخان غزيه بقى بشارلوت كمزي عينت تحت كبرت كوهابه غنا يوردلين عدل أب زرخوبتلو قصارك توارديا هميچم كساب تغيص كيساقيتو خدغرفيلكا يحسبني ماناجري كم مخان كاب عليتو جدن يوطنو تكيك هلوايو أما وداتا تقم كمزي هلوان رحيقو خدقعا كمزي كلم مسرغاغصت كتسوغيا سلازي كاب ايش ورلد بحسرت كسغوغ ايدوليني اتزخوله زباله حجزني سلازي انا ون اتزخوله زباله كحجزه انتي تحسب الله انا بعال بيتا بقلص كافلتو ماناجري كم مخان كاب عليتو زغبركم تغبركو كملسو يكلني نسون نزر الدايو بوشتا حسبت كبرات تحتاتلت مدبنا سبسكرايب لايك شير كومنت بمقبار كتتابعونا كذكركم فتو كبرات تخاتاتلتي سلام نكتالكم أزين دامسقنكو عبزغز الكفالي رغبنا سلام وسناي